سلامن تعنان عبزر لخمان من نيلكم بيتسب مستيات بيتنا كميتو علو نلومي شمان تقنبوت كل تشحن إسران حدن نبخم قريبنا يزلنا مدب حزنا عبستوريانا ترخيبنا لنا مكتتالكم نعدم مستيات بيتنا كاب نورنبرغ جرمن زفنو مدبيو ናይ ኢትዮጵያ ኦርቶዶክሳዊት ቤተክርስቲያን ብፁዕ ወቅዱስ ፓትርያርክ አቡነ ማቲያስ ነቲ ኣብ ትግራይ ዝፍጸም ዘሎ ግፍዒ ኣርሜናዊ ተግባር ክብሉ ኮኒኖሞ ነዚ ሕጂ ናብ ኣእዛን ዓለም ክበፅሕ ክኢሉ ዘሎ ድምፆም ንምስማዕ ቅድሚ ሕጂ ብዙሕ ግዜ ፈቲኖም ከም ዝተኸልኡን ነቲ ዘለውዎ ከቢድ ሃለዋት ዘለኽዎ ኩነታት ባዕለ የ ዝፈልጦ ክብሉ ገሊፆም ኣለዉ እቶም ፓትርያርክ ኣብቲ ናይ መጀመርያ ንህዝቢ ብዘይናይ መንግስቲ ምዕፋን ብነፃ ቀሪቡ ዘሎ ቃሎም እቲ ኣብ ክልል ትግራይ ዝካየድ ዘሎ ኩናት ንህዝቢ ትግራይ ንምጥፋ ኢሉ ዝግበር ዘሎ እዩ ኢሎም ከም ዝኣምኑ ነዚ ዝካየድ ዘሎ ተግባራት ከዓ ብትሪ ከም ዝነቕፍዎ ኤኤፍፒ ኣብ ዘውፅኦ ፀብጻብ ገሊፁ ፓትርያርክ ኣቡነ ማትያስ ነዚ ሕጂ ተዘርጊሑ ዘሎ ንብዙሓት ዘገረመ ሓቀኛ ስምዒቶም ሓደ ብቐረባ ዝፈልጦም መቕርቦም እዩ ብሞባይሉ ቀዲሑ ዓቂብዎ ፀኒሑ ኣብቲ ንሶም ን14 ደቃይቕ ብቋንቋ ኣምሓርኛ ዝሃብዎ ቃል መንግስቲ ኢትዮጵያ ንህዝቢ ትግራይ ንምድምሳስ ለይትን ቀትርን ብዘይ ዕረፍቲ ይሰርሕ ኣሎ ክብሉ ከሲሶም ኣብ ትግራይ ዝተፈላለያ ዓብዪ ስም ዘለወን ጥንታውያን ቤተ ክርስቲያናትን ገዳማትን ከም ዝዓነዋን ካህናተን ድማ ብግፍዒ ከም ዝተቐተልዎን ዝገለፁ እዞም ኣቦ እቲ ዝኸይድ ዘሎ ምፅናት ዓልየት እዩ ክብሉ ገሊፆሞ ነዚ ትማሊ ዝወፀ ቪድዮ ዝቐድሐ ሰብ ናይቲ ኣብ ኣሜሪካ ዝመደበሩ ብሪጅስ ኦፍ ሆፕ ኢንተርናሽናል ዝተባህለ ትካል ዳይረክተር ኮይኑ ብውልቁ ከዓ ዓርኪ ፓትርያርክ ኣቡነ ማትያስ ምዃኑ ይፍለጥ እቲ ብዴንስ ዌድሊ ዝብል መፀውዒ ስም ዝፍለጥ ሰብ ኣብ ዝሓለፈ ወርሒ መያዝያ ኣብ ዕለት 26 ነቲ ቪድዮ ቀሪፁ ዓቂብዎ ከም ፀንሐ ይሕብር እቲ ቪድዮ ዝተቐነባበረ ከም ዘይኮነን ብሓቂ ናይዞም ኣቦ ድምፅን ምስልን ዝሓዘ ምዃኑ ከዓ ኣጃንስ ፍራንስ ፕረስ ካብ ናይ ኦርቶዶክስ ላዕለዎት መራሕቲ ኣረጋጊፀ እዮ ኢሉ ኣሎ ኣቡነ ማትያስ ኣብዘን ዝሓለፋ 6 ኣዋርሕ ብተደጋጋሚ ኣብ ቃለ መሕትታት ከይተረፈ ብዛዕባ ሓቀኛ ስምዒቶም ኣብ ኩናት ትግራይ ክዛረቡ ከም ዝፈተኑን መንግስቲ ግን ኮነ ኢሉ ንድምፆም ከም ዝዓፈኖም ይዛረቡ ኣብያተይ ከስምዕ ፈቲነ ኣይሰለጠንን ደጊመ ከእው ፈቲነ ሽዑ እውን ኣይሰለጠን ክሳብ ሕጂ እውን እንተኾነ ኣብ ማዕከናት ዜና ቀሪበ ኣብያተይ ከስምዕ ዕድል ኣይረኸብኩን ዝበሉ እዞም መራሕ ሃይማኖት መንግስቲ ድምፆም ከይስማዕ ሙሉእ ብምሉእ ዓፊንዎም ከም ዘሎ ብቁጥዐ ይገልፁ ብፁዕ ወቅዱስ ኣቡነ ማትያስ በቲ ኣብ ትግራይ ዘሎ ጥሜት ተሸቂሎም ከም ዘለውን ሓረስቶት እውን ለብዘበን ክሓርሱ ኣይክኽእሉን እዮም ኢሎም ተሸቂሎም ከም ዘለው ድሕሪ ምሕባር ንማሕበረሰብ ዓለም እዚ ኩናት ደው ክብለሉ ዝኽእለሉ መገዲ ሃሰው ክብሉ ፀዊዖም ኢትዮጵያ ኣደ 110 ሚሊዮን ህዝቢ ኮይና ካብዚኣቶም እቶም 400ዊት ተኸተልቲ እምነት ኦርቶዶክስ ተዋህዶ ምዃኖም ይፍለጥ ብፁዕ ወቅዱስ ፓትርያርክ ኦርቶዶክስ ቤተ ክርስቲያን ኢትዮጵያ ከዓ ብትውልዶም ትግራዋ እዮም እዞም ብህዝቢ ዓብዪ ተሰማዕነትን ተቐባልነትን ዘለዎ መራሒ ሃይማኖት ግን ነቲ ኣብ ትግራይ ዘሎ ኩነታት ከም መራሒ ሃይማኖት ንቕትለት ሰላማውያን ሰባት ዕንወት ገዳማትን ኣብያተ ጸሎትን ከምኡ ውን ንዝረአ ዘሎ ፆታዊ ዓመፃትን ንኸይኩንኑ ብኣፎም ተታሒዞም ኣለው ኣብ ትግራይ ዝርከቡ መራሕቲ ሃይማኖት እቲ ኣብ ልዕሊኦምን ኣብ ልዕሊ ቤተ ክርስትያናትን መሳጊድን ዝኸይድ ዘሎ ዕንወት ስለምንታይ መራሕቲ ሃይማኖት ብወግዒ ዘይኩንንዎ ክብሉ ብዙሕ መረረ ከስምዑ ፀኒሖም እዮም ብፍላይ ኣብ ፈለማ ምጅማር ኩናት ገለ ዓበይቲ ዘመርቲ ፓስተራትን መራሕቲ ዝተፈላለያ ሃይማኖታትን ካህናትን ነቲ ኩናት ብምድጋፍ ኣብ ጎድኒ መንግስቲ ኢትዮጵያ ደው ክንብል ኢና ኢሎም ሰልፊ ድሕሪ ምውፅኦም ንብዙሓት ኣሰንቢድ ኣብ እምነት ዝተፀግዐ ካብ ኩናት ደው ንምባልን ምፅላይን ሓሊፉ ኣብ ኣደባባይ ንኩናት ክድግፍ ንሰልፊ ዝወፅ እውን ምናልባት ኣብ ታሪክ ኣብ ኢትዮጵያ ጥራሕ ክኸውን ዝኽእል ኣቡነ ማትያስ ነዚ ብሞባይል ዝተቐርፀ ቪድዮ ሕጂ ሰዓቱ ስለ ዝኣኸለ ንህዝቢ ክዝርጋሕ ከም ዘለዎ ፍቓዶም ምዃኑ እቲ ነቲ ቪድዮ ዝቐረፀ ሰብ ገሊፁ ምናልባት እዞም ናይ ኦርቶዶክሳዊት መራሒ ሃይማኖት ጥራሕ ዘይኮኑ ካልኦት ኣብ ኢትዮጵያ ዝርከቡ ናይ ዝተፈላለያ እምነታት መራሕቲ እውን ብተመሳሳሊ ድምፆም ተዓፊኑ ከይህሉ ናይ ብዙሓት ስክፍታ ኮይኑ ኣሎ
መንግስቲ ኢትዮጵያ ኣብ ሃይማኖት ብቐጥታ ኢዱ ብምእታው ንኣፍ ፓትርያርክ ክዕፍን ምፍታኑ ከዓ ንብዙሓት ተኸተልቲ እምነት ኦርቶዶክስ ኢትዮጵያ ዝቆጥዐ ተግባር ኮይኑ ኣሎ። ኣብ ኤርትራ እዚ ካብ ነዊሕ ዓመታት ዝተሰርሐሉ እዩ። ብፁእ ወቅዱስ ኣቡነ ኣንቶኒዮስ ኣብ ናይ ተስዓታት ዕድሚኦምን ምስ ዘለዎም ናይ ጥዕና ፀገማትን ብዘይ ሕጋዊ ኣገባብ ካብ ወንበሮም ወሪዶም ኣብ ናይ ገዛ ማሕቡስ ክዕፀቡ ኮይኖም እዮም። ስርዓት ግደፍ ንኩሎም መራሕቲ ሃይማኖት ኤርትራ ኣብ ጉዳይ ሃገሮም ርእቶ ከሂቡ ብምፍርራሕ ዓፊንዎም እኳ እንተኾነ ካቶሊካዊት ቤተ ክርስትያን ኤርትራ ክልተ እዋን ብፅሑፍ መልክዕ ንስርዓት ግደፍ ዝነቅፍ ፅሑፋት ብወግዒ ዘርጊሓ ነይራ። ኣብ ዝቐረባ እዋን ድሕሪ ኩናት ትግራይ ከዓ ንምእመናታ ካብ ትግራይ ንዝመፀ ወይ ንዝተሰርቀ ንብረት ህዝቢ ከይዕድጎ ተማሕፂና ነይራ። ስርዓት ግደፍ ነታ ቤተ ክርስትያን ንምድኻሙን ብኣኣ ዝካየዱ ዝነበሩ ኣብያተ ሕክምናን ቤት ትምህርታትን ከም ዝዕፀቡ ገይርዎም። ኣብ ኤርትራ ብዙሓት መራሕቲ ሃይማኖት ንዓመታት ኣብ ትሕቲ ቀይዲ ከም ዘለዉ እውን ዓለም ዝፈልጦ ሓቂ እዩ። እዚ ኣካየዳ እዚ ሎሚ ናብ ኢትዮጵያ እውን ሰጊሩ መራሒ ኦርቶዶክሳዊት ቤተ ክርስትያን ኢትዮጵያ ድምፆም ክዕፈኑ ኮይኖም ኣለዉ። መንግስቲ ኢትዮጵያ ነዞም ናይ ትግራይ መበቆል ዘለዎም ኣንጻርቲ ዝኽተሎ ዘሎ ዘርኢ ናይ ምፅናት ፖሊሲ ደው ዝበሉ ፓትርያርክ ንመጻኢ እንታይ ይሓስበሎም ከም ዘሎ ቀሲልካ ዝረአ ኮይኑ ህይወቶም ግን ኣብ ሓደጋ ኣውዲቖማ ከም ዘለዉ ርዱ እዩ። እቲ ንሶም ብሞባይል ቀዲሖም ካብ መንግስቲ ኢትዮጵያ ምቁፅጻር ወፀአ ብዝኾነ መገዲ ናብ ዓለም ኣብፂሖሞ ዘለዉ ቃሎም ሎምን ትማልን ኣብ ዓበይቲ ማዕከናት ዜና ዓለምና መዛረብ ኣርእስቲ ኮይኑ ኣሎ። እቲ ኣብ ልዕሊኦም ክኸይድ ዝፀንሐ ክስታት እውን ቀስ ብቐስ ይፈኩስ ኣሎ። ከም ዝፍለጥ መራሕቲ ሃይማኖት ክሳብ ሕጂ ስለምንታይ ድምፆም ዘየስምዑ ብምባል ብዙሕ መረረ ክስማዕ ፀኒሑ እዩ። ሕጂ ግን መንግስቲ እውን ድምፅታት ብምዕፋን ይሰርሕ ከም ዘሎ ብሩህ ኮይኑ ስለ ዘሎ እቲ ጉዳይ ቀሊል ከም ዘይኮነ ህዝቢ እናተረድኦ ይመፅእ ኣሎ። ክቡራት ተኸታተልቲ መስትያት ቤትና ንሎሚ ዝበልናዮ ሓበሬታ እዚ ከተከታተልዎ ፅናሕኩም እዩ ነይሩ። ፅባሕ ብኻልእ ኣርእስቲ ክንራኸብ ኢና። ሰላም መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ Oh,